ዝኸበርክን ዝኸበርኩምን፣ እዚ መደብ እዚ ካብ ከተማ ለንደን ዝፍኖ ዘሎ ኮይኑ፣ ብኣጋጣሚ ሓድሽ ዓመት እዩ። ምስ ዘተ መንእሰያት ኢልና ኣብዚ ዓዲምናዮም ዘለና ዝተፈላለዩ መንእሰያት ማለት እዩ፣ ሰብ ሞያ፣ ከምኡ እውን ውዳቤታትና፣ ውዳቤ ናይ መንእሰያትን ህዝባዊ ግንባር ዲሞክራሲ ፍትሒ መንእሰያት ማለት እዮም። ከምኡ እውን ፋሽን ዲዛይነርስ ማለት ሓደ ካብቶም 10 ብሉፃት ዲዛይነርስ ኣብዚ ዘለዉ፣ ዶክተር ሰሎሞን ዘጠቓለለ፣ ከምኡ ስፖርተኛታት ኣለውና፣ ሙዚቀኛታት፣ ስነ ጥበበኛታት ኣለውና፣ ከምኡ እውን ዝተፈላለዩ ሰብ ሞያ ኣለውና። ኣብ ሶሻል ሚድያ ዝነጥፉ ድማ ናይ ሎቢ ክኢላታት ኣለውና። ኣብዚ ኣጋጣሚ እውን ናይ ክብሪ ዕዱማት ኣለውና፣ ኣቶ ሳልሕ ዓብደላ፣ ኣቶ ሚኪኤል ተስፋይ ድማ እንኳዕ ደሓን መጻኹም። ስለዚ ብጠቕላላ ኩላትኩም ኣብ ዘለኹም ድማ እንኳዕ ደሓን መጻኹም፣ ርሑስ ኣውደ ዓመት እንዳበልኩ ኣብ መደብና ክንጅምር ኢና። መቸስ እዩ ዝበሃል ኩሉ ሳዕ ብዛዕባ ቴሌቪዥንን ብዛዕባ ቃለ መጠይቅ ክዝረብ ከሎ፣ ኣነ ከምዚ፣ ኣነ ሓፍር፣ ኣነ ምስ ርእሰ ምትእምማን ዘጠቓለል ኩሉ ሳዕ ስለ ዝመጽእ፣ ሕጂ ንምንታይ ኢና ንሕናሲ ከም ሓቂ ቃለ መጠይቅ ወይ ቴሌቪዥን ክቐርብ ከሎሲ ምትእምማንና ንጠራጠር ኢና ኮይና ወይስ ከመይ ኢና? ቴሌቪዥን ክንርኢ ከለና ከመይ ኢና? ነጻ ኮይና ንዛረብ ዲና? ካብ ምንታይ እዩ? ሰናይት፣ ካብ ምንታይ እዩ? ቴሌቪዥን ክትርኢ ከለኻ ንስኺሲ ከመይ ኢኺ? ካብ ምንታይ እዩ? ናይ ነብስኻ ምትእምማን ኣይኮነን፣ definitely. It's just፣ ሕጂ ኣነ ክሰኣል ከለኹ ኣይፈቱን እየ። ጠጠው በል እሞ፣ ከም ፍሽኽ በል እሞ ክበሃል ከለኹ፣ more ተኣሽሙ ኸውን። ከምዚ ኣሎ ሰብ ከምኡ ዘይፈቱ። Not necessarily because confidence የብለይን ኣይኮነን። I don't think ህዝብናስ confident ሰባት ኢና። But more እቲ self conscious። ዝኾነ ሰብ፣ ዋላ እዞም ኣክተርስ፣ ኣነ ድራማ ስኩል ከለኹ፣ ኩሉ ሻዕ ንሓፍር ምሽ፣ ወንገለት፣ እታ መምህር ኩሉ ሻዕ እንታይ ትብለና፣ ዋላ እዞም famous actors፣ ከም በዓል ዳስቲን ሆፍማን፣ all of them፣ ሽቓቕ ንቕርበሎም ኢና፣ ኣብ ቀረባ እዩ ዝበሃል። So ዋላ እቶም ፊልም ኣክተራት ንብሎም ኣብ ካሜራ ዝረኣዩስ፣ ስቕ ኢሎም ኣይኮነን መጺኦም ኣክት ዝገብሩ። So ልሙድ ኣይኮነን ንኸውን ኣብ ህዝብና፣ but it's normal ክብል እየ ዝደሊ። So let's relax, relax ንግበር። ትሰማምዐሉ ዲኺ እዚ ርእይቶ እዚ? Yes and no. Yes, because እወ and no, no, because እወ ስለ ከም ዝበለቶ ህዝብና ናይ ርእሰ ተኣማንነት ጉድለት ኣይኮነን ዘለዎ። ሕፍረት ግን ኣብ ኩሉ ስነ ማሕበራዊ ዘሎ ናብራ ዘሎ እዩ። And ስፖትላይት ናባኻ ክመጽእ ከሎ እንድሕር ኦፊሻል ኣፈኛ ዘይኮንካ ሓደ ግዜ ነርቨስ ትኸውን ኢኻ፣ and የጠራጥረካ እዩ። So ዳሕራይ ከኣ፣ you know፣ ከም ልምዲ ኣንነት የለን ብዙሕ ኣብ ናትና ሕብረተሰብ። So ክዛረቡ ከለዉ ከምዚ ኣነ ንፉዕ እየ፣ ኣነ ከም self promotion ይመስሎም እዩ። So ኣብ መንጎ ይቕርቀሩ እዮም፣ ከምዚ ክዛረቡ ይደልዩ፣ ግን ከም ኣንነት ክመስል ከኣ ኣይደልዩን እዮም። I think that's where it stems from. ትሕትና ማለት እዩ፣ ብኻልእ ኣዘራርባ ትሕትና ስለ ዘለና ሓደ ካብቲ ክብርታት ማለት እዩ። Yeah. ከምኡ ማለት እዩ? I think so, yeah. በርቂ እንታይ እዩ ዘለካ ኣብዚ? ከምኡ ድዩ? ርሑስ ሓድሽ ዓመት፣ እንኳዕ ኣብጽሓና ን2015። ዘብራህዋ ዘበነ ጸጋ ዝብሎ። ኣነ ከማን ብዙሕ ከላም ኣይፈቱን እየ፣ ሓቂ ትሓሽ። ክሓፍር መዓት እየ፣ ግን ሎማዓንቲ መዓንጣ ግበር ኢልካ ኣለኻ፣ ንእሽተይ እየ ኣለኹ። እወ፣ ተረዲኤካ ኣለኹ። ሕጂ እዚ ናትና ሰብ ትሕትና ስለ ዘለዎ፣ ማለት ምፍራሕ ኣይኮነን፣ ጤል ዘይፈራሕኻ ዶ ነዚኣ ክትፈርሕ ኢኻ? ግን እቲ ክብራ ተኸባቢራ ኮይኑ ዝስምዓና ንዓይ ከማን። ዋላ ብግእዝ ኣክብር ብጻይከ ከመ ነፍስከ ገለ በሃል እዩ። ሕጂስ ክብረት እዩ እምበር ነዚኣ ደኣ እሞ እንታይ ክትፈርሕ ኢኻ? ኣሉላ ፍሹኽ ትብል ኣላ። ኣሉላ ኣቦ ሞኒ፣ ኣሉላ እንታይ እዩ ዘለካ? ኣነ ኣብ ምልክት ሕቶ ኣይኣቱን እዩ። እዚ ናይ ሕፍረት ዝበሃል ነገር ክህሉ ይክእልን እዩ፣ ጌጋ ተዘይጌርካ። እንድዒ፣ ኣነ ሓደ ነገር ሓቂ ክነግረካ፣ ብጣዕሚ ኦፒኒየኔትድ ዝኾኑ ሰባት ኣብዚ ሎም መዓልቲ ከመይ ገይረ ክገልጽ ዝፈልጦም ኦፒኒየን ዘለዎም፣ ስትሮንግ ኦፒኒየን ዘለዎም፣ ብዘይ ካሜራ ኣብ ናይ ኮሚኒቲ ከም ስርዓት ዝዛረቡ ሰባት ኣብዚ ሎም መዓልቲ ከጋልጾ እየ። ትወዲ ንህሊ ኣብዚ ጥቓይ ኣሎ። ብጣዕሚ ክስታይ ክብሎ ጸኒሐ፣ ናይ ብሓቂ። ኖ፣ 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 ብጣዕሚ ኦፒኒየንትድ እዩ፣ ቨሪ ፖዚቲቭ ክስታይ ኣለዎ። ከማን ብትግርኛ እዩ ቀደም ዝላገጽ ዝነበረ እዩ። ሕጂ ከመይ ገይረ ከም ዝሰርዖ ከማን ኣይክእልን እየ ይብለኒ ነይሩ። ሎሚ ቃል ብቃል ከም ክወጻሉ ኣብ ቅድሚኡ ክዛረብ እየ። ከመይ ጌርካ ሎማዓንቲ እሞ ኣሚንካ ማለት ድዩ ኣነ ክእል ካባኻ ትግርኛ እሞ? ከምኡ ብሎ ጸኒሐ። ሕጂ ናይ ብሓቂ፣ ኖ፣ ኖ፣ ኣነ ናይ ብሓቂ ክነግረካ ብእውነት፣ ካሜራ ከማን ኣይዝክሮን እየ። ኣይግድሰኒን። እታ ናይ ብሓቂ ከምኡ ክኸውን ኣሎ ሰብ። ምናልባት ወይ ገለ ተራእያትኒ ኣብቲ ካሜራ ገለ ኢለ ክሓፍር ተዘይኮይነ፣ ወላ ሓንቲ፣ ኦፒኒየን እዩ። ኦፒኒየን ክንገልጽ ኢና መጺና፣ ኦፕን ኮይንና ክንዛረብ ክንክእል ኣለና። ከምኡ ክኸውን ኣሎ። ሕጂ ምናልባት ያዕቆብ። I'm not ready yet. I'm not ready yet. I'm not ready yet. ሰባት ኣለዉ፣ ናብ ድምፆም ዝፍለጡ። ሓደ ብዙሕ ግዜ ኣብ ፓልቶክ ድምፁ ብጣዕሚ ውሩይ እዩ። ድምፁ ፍሉጥ እዩ። መልክዑ ግን ብዙሕ ግዜ ተራእዩ ኣይፈልጥን። ቅድሚ ናብኡ ምኻደይ ግን ብድምፃ ትልለ እውን ኣላትና። ወይኒ ገረዝግሄር እያ ጥዕም ብልዋ ነዛ ድምፂ። ልዋም። መጀመርያ ርሑስ ሓድሽ ዓመት፣ እንቋዕ ናብዚ ይብቅዓና። ኣብ ውሽጥን ኣብ ደገን ዘሎ ንምሉእ ህዝቢ ኤርትራ። ካልእ ኣኽቢድካለይ እንዲኻ ዘለኻ። ወል ኣነ ደሓን እየ። ሳላ ከምዚ ኩሉ ግዜ ድብሎ፣ ሳላ ህዝባዊ ግንባር እቲ ምሕፋር ገዲፈዮ እየ። ሕጂ ሓደ ሓደ ግዜ ከምቲ ክብልዎ ዝጸንሑ ካብ ትሕትና ዝተበገሰ እዩ። ግን ከምዚ ብዙሕ ግዜ እውን ኣብቲ ከምዚ ብናተይ ክዛረብ ከለኹ ማለት እዩ። ሕጂ ምስ ዓበኻ ኣብዚ ህዝባዊ ግንባር የላ ክሳይ ርእሰ ተኣማንነት፣ ርእስኻ ኣቕኒዕካ ክትከይድ፣ ነቲ ዘለካ ናይ ዝኾነ ሕቶ፣ ናይ መትከል ሕቶ ድዩ፣ ናይ ርእይቶ ሕቶ ድዩ ከኣኒ ክተውፅኦ ካብ ውሽጥኻ ሒዝካዮ ክትከይድ ከም ደይብልካ፣ እዚ ዝተምሃርክዎ ሓደ ነገር እዩ። ሕጂ ምናልባት እሱ ክኸውን ይኽእል እዩ ሓጊዝኒ። ምናልባት እኳ እንደይኮነስ 100 ካብ 100 እሱ እዩ ሓጊዝኒ ኣነ ኣብ ህይወተይ። ዋላ ወፃኢ ካብዚ ማለት እዩ፣ ወፃኢ ካብዚ ናህና ኮሚኒቲን ካብዚ ናህና ሕብረተሰብን ኣብ ስርሐይ ደብልፀኒ ዘሎ፣ ኣብዚ በፂሐዮ ዘለኹ ደረጃ ከብፅሓኒ ዝኸኣለ እውን እሱ እዩ። እዚ ኣብዚ ዝዓበኽዎ ግንባር፣ ምኽንያቱ ካብ ንእሽተይ ስለ ምስ ኣያታተይን ምስ ዓበይቲ ኣሕዋተይን ስለ ዝዓበኹ። እቲ ድምፂ ድበልካዮ፣ እንድዒ፣ እዚኣ፣ እዋ፣ ብዙሕ ግዜ እያ ትደጋገም። ምናልባት እንታይ ክኸውን ዝኽእል ግን መሊሱ ኣብቲ ሕጂ ክብሎ ዝጸናሕኩ እየ ክድገም። ምኽንያቱ ካብ ንእሽተይ ከለኹ ናይ ናጽነት እንድየ ኣነ፣ ናይ ቀደም ናይ መግዛእቲ ኣይዝክሮን እየ፣ ንእሽተይ ነይረ። ስለዚ ካብቲ መጀመርያ ዝዓበኹሉ ድምፂ ሙዚቃ ክሰምዓሉ ጀመርኩ፣ ድምፂ ክሰምዓሉ ጀመርኩ። ድምፂ ሓፋሽ እየ ድፈልጣ ኣነ ብህይወተይ። እዚ ድምፂ ሓፋሽ ኤርትራ እዩ ኢላ እታ ሙዚቃ ክትመፅእ ከላ ፋዱስ ትምህርቲ ክኸይድ ከለኹ እያ ኣነ ዓብየላ። ሕጂ ኩሉ ግዜ ናይ መን ድምፂ ኣሎ ማለት እዩ? ባዕልኹም ትምልስዎ። ርሑስ ሓዱሽ ዓመት ክምነ ይፈቱ ንመላእ ህዝቢ ኤርትራ ኣብ ደገን ኣብ ወጻእን። እዛ ልዋም ዝበለታ ንዓ እየ ክምልኣላ ደልየ። ልዋም ዝበለታ ጽብቕቲ ርእይቶ እያ። ንሳ ኣብ ግዜ ብድሕሪ ናጽነት እዩ፣ እቲ ፎርማቲቭ ዕድመ ናታስ ብድሕሪ ናጽነት እዩ ሓሊፉ። ካብ ኣብቲ ውሽጢ እቲ ግንባር ብዙሕ ነገር ከም ዝተማህረት፣ ብዙሕ ሰልፍ ተኣማንነት፣ ሰልፍ ኮንፊደንስ ዲቨሎፕ ከም ዝገበረት እያ ትዛረብ። ብኣንጻሩ ናተይ ተመክሮ፣ ኣነ ከኣሲ ነዊሕ ግዜ ቅድሚ ናጽነት እየ ተወሊደ። ስለዚ ኣብቲ ኣነ ዝዓበኹሉ እዋን ከም ዝዝከረንስ፣ ኣብ ገዛ ዋላ ብፍላይ ጓል ኣንስተይቲ እንድሕር ኮንካ፣ ሓንቲ ዘረባ ከይተዛረብካ ስቕ ኢልካ እንድሕር ውዒልካ፣ ኣየ እዛ ቆልዓ እዚኣስ ክትረዝን፣ ሱቕ ምስ በለት ጠባያ ጥዑም፣ መልሓሳ ደይትኸፍት፣ ደይትዛረብ ይበሃል። እዚ ከም ብልጫ ተወሲዱ ሰብ ኤክስፕረስ ከይገብር ንነብሱ ዝከላኸል፣ ፕሪቨንት ዝገብረካ ካልቸር እዩ ንዓና ኣዕብዩና። ክሃስዩና ኢሎም ዘይኮኑስ ከምኡ ስለ ዝኾነ እቲ ባህሊ። ስለዚ ዋላ እውን ኣፍልጦ እንዳሃለወካ ክትገልጽ ክትዛረብ እንዳኸኣልካ ከለኻ ኣብ ከምዚ ዝኣመሰለ ኩነታትን ኣትሞስፌርን እንድሕር ዓቢኻ ዳሕራይ እውን ምስ ተረድኣካ ብዙሕ ነገር ክትብል ኣብ ትኽእለሉ ግዜ ንዕኡ ነቲ ዘዕበየካ ባህርያት በዲህካ ኦፕን ክትከውን የሸግር እዩ። ስለዚ እቲ ኮንትራስት ኣብ መንጎ ናተይ ፐርሰናሊትን ናይ ልዋምን ሕጂ ቨሪ ሻርፕ። ንሳ ድላያ ክትዛረብ ድላያ ክትገልጽ ትኽእል፣ ኮንፊደንስ ኣለዋ። ኣነ ይሽገር እየ ሓቂ ዘረባ፣ ሕጂ እኮ ሓይሽ ሞር ንነብሰይ እንዳኣመንኩ መጽየ እምበር ናተይ ስምዒታት ክገልጽ ይሽግረኒ እዩ። እዚ ምስቲ ተዓባብያ ድመጸ ኮይኑ እዩ ይስምዓኒ። እሱ እዩ እቲ ርእይቶ። ኣብዚ ዓዲ ጓል 6 ዓመት ኮላ እያ መጽያ። ሕጂ ዓብያ ዓባይ ጓል ኮይና ናይ ህፃናት እውን ትኣሊ ተብል ኣብ ፌስቲቫል እውን ትፈልጥዋ ኢኹም። ብስራት የማነ እያ ትበሃል። ብስራት፣ እንታይ ርእይቶ ኣለኪ ኣብዚ? እታ ሕቶ ቀንዲ ብሓፈሻዊ ብናይ ዓደይ ተርእዮ፣ በቲ ዓድና ዘሕለፈቶ መንገዲ ምስ ናይ ሙሉእ ዓለም ድዩ ወላ ምስ ዝኾነ ክትወዳደር ኣይትኽእልን እያ። ግን ብናተይ ፐርሰናል፣ ብናተይ ርእይቶ ክርእዮ ከለኹ፣ ሕፃን ከለኹ ከም ዝበለቶ፣ ሕፍረት ነይሩ፣ ይኣልዩኻ፣ ኣብ ሳዕስዒት ኢኻ ጥራይ ትድፋእ፣ ኣብ ዘረባስ ብዙሕ ኣየብሉኻን እዮም። ብደይ ጸወታ ተዘይኮነ። ግን ኣነ ኣብዚ ዓዲ ስለ ዝዓበኹ፣ ኤርትራዊት ምዃነይ ጠፍኣንን፣ ግን እንግሊዛዊት ምዃነይ ከኣ ፍሉጥ እዩ። ዝረኽበኒ ሰብ ፍሉጥ እዩ ማለተይ ስኒ ሓሳበይ ኣይሕዝነ። ሓሳበይ ትኽላ ብኣፈይ ድወፅእ ኣይስከፍነ። ንሰብ፣ ሰብ እንታይ ይብለኒ፣ እታ ሽመይ ክስኺ። ከም ዘላታ ከምፅኣ ማለት እዩ። እወ፣ ናፃ ኮይነ ስለ ዝዛረብ፣ ናይ ኮንፊደንስ ኣይኮነን። ኮንፊደንስ ስለ ዝኾንኩ ኣይኮነን፣ ስለ ዘይኮንኩ ከ ኣይኮነን። ፍጥረተይ ነብሰይ እየ፣ ኣነ ብስራት እየ። ንሰብ ክሃስል ኣይኮንኩን ዝዛረብ፣ ግን ዝመስለኒ ስቕ ኢላ ትወፅእ። እንድሕር ተጋገ፣ ተጋገ፣ እንተዘይተጋገኹ ትእርሙኒ፣ ንረዳዳእ፣ ፀገም የለን። ግን ብናይ ኮንፊደንስ፣ ናይ ሕፍረት፣ ናይ ገለ ክትብል ከለኻ፣ I don't think፣ ነነን ነብስኻ እዩ። ብሓፈሻዊ ኢልካስ ክትዛረብ ኣይትኽእልን ኢኻ። በቲ ዘለናዮ ዓለም ከኣ ሕጂ ኣነ ሓፋር ኣይኮንኩን፣ ወደይ ሓፋር እዩ። ኣብዚ ተወለደ እዩ። ከኣ እሱ ከምዚ ናይ ባህላዋይ ጸገም፣ ጽቕጢ ገለ ወላ ሓንቲ ስለ ዘይብሉ ስነ፣ ነናትካ እዩ። ግን ሕጂ ምስ ናጻ ኮይነ እዛረብ ኣለኹ፣ ግን ኣብ መርዓ ተትኸውን ስቕ ምስ በልኩ። ኣነ 1988 መጀመርታ ግዜ ኣፍዓበት ምስ ተታሕዘት ሜዳ ከይደ። ሜዳ ምስ ከድኩ ሽዑ ኣብ ሕሽክር ዝበሃል ቦታ ኣብ ሳሕል እዩ ጉባኤ ነይሩ፣ ናይ ማሕበር መንእሰያትን ተማሃሮ ማለት እዩ። ኣብ ሕሽክር ድማ ነቲ ጉባኤ ድማ ባህሊ ከርእዩ መጺኦም። እንዳ 52 እዮም ዝበሃሉ። ናይ መጀመርታ ሰብ ዝተላለቆ ድማ ምሳና ኣሎ። እዚ ሓይለ ኣብ በረኻ ተላልየ ሓንሳብ ዝሞተ ተላሊዓ፣ ተላሊዓ፣ ተላሊዓ። ሓቀኛ 88፣ 89 መጀመርታ ረኺበካ? ኣብ ሕሽክር ተረኺብና ኢና። ኣነ ሓንቲ ነገር ኣላ ትገርመኒ፣ ማለት ኣብ ስነ ጥበብ ከም ደራፋይ ከምዚ ሕጂ ዘለኻዮ ማለት እዩ። ሕጂ እኮ ፍሽኽ ትብል ኣለኻ እምበሪ፣ ጥውግ ኢልካ ጸኒሕካ ከምኡ ርድም ክትብል ኮላ ፍሽኽታ እዩ። ካብ ምንታይ እዩ እዚ? ማለት ሓንቲ ሓደ እዋን ካሴት ጌርና ነርና ሓንሳብ ምሳኻ ኮይና ኮና። ሕጂ ኣብ ሳሎን ኮፍ ኢልና ብልምድ ኮለና ሲ፣ ኮንሰንትሬት ፎካስ ጌርካስ ትሰርሕ ነርካ እሞኒ ተጸዊዕካ ተብል ነርካ፣ ከበሮ ድም ምስ በለት ግን ፍሽኽ ኢልካ። እንታይ እዩ እዚ? ውሽጣዊ ሓይሊ ድዩ ዋላ እንታይ ኢና ክንብሎ ንኽእል? ሓደ፣ ንመላእ ህዝቢ ኤርትራ፣ ንሰራዊት ሓይልታት ምክልኻል ርሑስ ሓድሽ ዓመት። ንክቡር ፕረዚደንት ኢሳያስ ኣፈወርቂ ጥዕናን ራህዋን። ክብል እንተኾይነ፣ ብ1988 ምስ ያሬድ ተራኺብና ኣብ ሕሽክር፣ ብድሕሪኡ ምሳና ዑደት ገይሩ ያሬድ፣ እዚ እቲ ሌላና ካልኣይ፣ ባህርያዊ እዩ ናተይ። ስለምንታይ ንደርፊ ኢለ ኣይተሰለፍኩን። ክስለፍ ከለኹ፣ ከምቲ ኩሉ ኤርትራዊ፣ ሃገራዊ ግቡኡ ክፍጽም ዝኽእል ንሜዳ ተሰሊፈ ብንእሽተይ ኣብ ብርጌድ 51 እየ ተወዚዐ። ተዳሎ ተሻባሸብ ንመግዛእቲ ኣብላ ሓሸም ድርዕ እሞ ስበሮ ቅልጽምካ ገትሮ። ብዜማስ ክስምዓና እዚኣ። ተዳሎ ተሻባሸብ ንመግዛእቲ ኣብላ ሓሸም ድርዕ እሞ ስበሮ ቅልጽምካ ገትሮ። ክብርኮ መግዛእትና ኣምሓራ ሰላም ክሰፍን ከምዚ ሕጂ ሰላም ሰፊንና ዘሎ ዓድና። መዓዝ እያ ደሪፍካ እዛ ደርፊ እዚኣ? እዚኣ 81፣ ንሻድሻይ ወራር እንዳተበገስና ከለና እያ ተደሪፋ። ሕጂ፣ እዛ ሕቶ ሕጂ ናይ መለስካ ዲና? እታ ብስምዒት ትብል፣ ኣነ ደራፋይ ካብ ትኸውን ናይ ሓዘን ደርፊ ደሪፈ ይፈልጥ። ክደርፍ ኣይክእልን። ኣግሂደ እነግር ኣለኹ። ስለምንታይ? ባህሪ ኣነ ፍሽኽ ተዘይ ኢለ ኣብ ደርፊ፣ ደርፊ ኮይኑ ይስምዓንን እዩ። እንተ ዘይዘሪበ ደርፊ ኮይኑ ይስምዓንን እዩ። የእዳወይ እግረይ ኩሉ ክንቀሳቐስ ኣለዎ። ብፍላይ ስነይ ኣይሸረፍ ኣየድልን። ሰሓቕ መስሎኻ የለን። ናይ መጀመርታ ደርፍኻ መዓስ እያ ነይራ? እንታይ ከ ትብል ነይራ? ናይ መጀመርታ ደርፈይ ተዛረ ተሸባሸበ። እሳ? እዋ። ብኣኻ ጀሚርካ? ብኣ ጀሚረ። ሓዊ ዝኾነ ደርፊ እያ ግን ሎሚ። ኣበይ ኩነታት፣ መዓስ፣ ኣበይ ቦታ እያ ተደሪፋ? ኣብ ሕዳይ እያ ተደሪፋ። ኣበይ ሕዳይ? ኣብ ሕዳይ፣ እምባ ደንደን ምስ ወረድና መጥቃዕቲ እያ ተደሪፋ። ጸረ መጥቃዕቲ ኣጥቂዕና፣ መዓት ኣጽዋር ገለመለ ናብ ኢድና ምስ ተቋጻጸርና፣ እንደገና ሓይልታት ጸወታ ስለ ዘድልየን ሓይልታት ከተርእይወን ተባሂልና፣ ከምዚ ሎሚ ደራፋይ ክትከውን ትጎዮ ኣይኮነን። ብሓይሊ እንዳተቐጻዕና ኢና ደረፍቲ ኮይና። ንባዕሉ ሲ እቲ ጽንዓት ኣምሲልና። ሕጂ ኣብቲ ቁም ነገር ክንኣቱ ሰላሊያ። እዚ ኣብ 1991 ዑደት ክትገብር መጺኻ ነርካ ምስቲ ሳልሰይቲ ጉጅለ ባህሊ ህዝባዊ ግንባር ማለት እዩ። እዋ። ኣቀባብላ ናይ ህዝብና ሓያል ነይሩ። ማለት ኣብ ኩሉ ብሓይሊ ብመንፈስ እዩ ምሳኹም ዝስዕብ። ድሓር ኣብ ላዕሊ ንህዝቢ ኣይኩም ሽዑ። ድሕሪኡ ዑደት ጌርካ ነርካ ምስ ዋልታ ምስ ካልኦት። ሕጂ ኣብ ደገ ትነብር ኣለኻ። ነዚ ደገ ሕጂ ብክልቲኡ መነጽር ካብ ኤርትራ መጺኻን ክትቅመጦን ክትርድኦን ከም ስነ ጥበበኛ ከም ደራፋይ እስካብ ክንደይ ከቢድ ኢልካ ትኣምኖ? ወይ እስካብ እቲ ሓቂ ባይታ ዘሎ ከመይ እዩ ትገልጾ? እቲ ናጽነት ዘምጽኦ 91 ብጣዕሚ ጽቡቕ ነይሩ። ስለምንታይ ናጽነት ይጽበ ነይረ ሃንቀው ኢሉ። እቲ ናጽነት ከኣ ካብ ሳሕል ጌና እግርና ሓመድ ከይነገፍና ኢና ንኤሮጳ መጺና። በኹሪ ዓይነይ ዓዲ ጥልያን ብነፋሪት ተሰቒለ መጽየ። ህዝቢ ኣብቲ ሰዓት እቲ ክቕበለና ከሎ እንዳበኸየን እንዳሰሓቐን ተሓዋዊስና ንባዕልና። ብጣዕሚ ኢና ተሓጒስና። ስለምንታይ ብጣዕሚ ህዝብና ተቐቢልና ኣብቲ ሰዓት እቲ። ስጋብ ሕጂ ኸኣ ኣብ ትሕቲ ህዝብና ኣብ ደራፋይ ኣኽብሮት 100 ካብ 100 እዩ ዘሎ። ክብረተይ ግና ኣብ ዓደይ እዩ። ደራፋይ ኮይነ ኣነ ክነብር እንተኾይነ ዋላ ሕጂ ኣብ ዓደይ እዩ። ብዘይ ዓድኻ ክብረት የብልካን። ስለምንታይ ትብል ከኣ መሲልኩም፣ ዓድኻ እታ ቋንቋ እታ ሰላሊዓ ዝብላ ሓደ ጻዕዳ መጺኡ ይሰምዓኒ። ንዓይ ክሰምዓኒ እንተኾይኑ ወይ ኣደይ ወይ ኣቦይ ወይ እቶም ንኣሽቱ ኣሕዋተይ ኩሎም እዮም ክሰምዕዎ ዝኽእሉ። ኣብዚ ግና ደራፋይ ዘይኮንኩስ ተናጓጻይ እየ ዘለኹ። ወላ ሓንቲ። ሰላሊዓ፣ እዚ ሕጂ ናይ 2014 2015 ኢና ዘለና። ኣብ 2015 ካብተን ዓበይቲ መደባትካ እንታይ ኣሎ ኢልና ኢና ንሓስብ፣ እንታይ ኢና ንጽበ? ኣምላኽ ሓግዝ ካሴት ከውጽእ እፍትን ኣለኹ። ቱር ከኣ ክገብር እየ። ካብዚ ከይደ ከኣ ባጽዕ ክሳተፍ ክብል ኣለኹ። ፈንቅል ማለት እዩ? ፈንቅል። ሓንሳብ ዝመውጻ። እዛ ሽምካ ሰላሊዓ ሲ ዳርጋ ውሪት እያ ኮይና፣ ግንንቲ እያ ኮይና። በዛ ደርፊ ድያ ወፂኣትካ ሰላሊዓ? ሰላሊዓ ደርፊ እያ። ወይስ ምስቲ ነፅብ ማለት ምስቲ ደርፊ ድያ ወፂኣትካ ወላ? ሰላሊዓ ደርፊ እያ፣ ግና ንዓይ ጥራይ ኣይኮነትን፣ ንኩሉ እቲ ህዝባዊ ሰራዊት ነቲ መጥቃዕትታት ዘካይድ ዝነበረ እያ ሰላሊዓ ተባሂላ። ግና ውርሻ ካብ ሓይለኣብ ንላዕሊ ልዕሊ ጥምቀተይ ሰላሊዓ ትበልጸኒ። ዝኸበርኩም ዝኸበርኩም።